ሰላም፣ እንኳዕ ደሓን መጻኹም። ርሑስ ሓድሽ ዓመትን ርሑስ ቅንያት ኣውደ ዓመታትን ይግበረልና እንዳበልኩ ናብ ኣርእስተይ ክኣቱ፣ ናይ ሎመዓልቲ ኣርእስቲ ካብ ብድሆ ናብ ተስፋ እዩ ዝብል። እዚ ኸኣ ነዛ ትዛዝም ዘላ 2023 ዓመት ንዓኣ ገምጋም ጌርና እንታይ ብድሆታት ተሰጊሩ፣ እንታይ ከ ተስፋ ዝህበና ኣብ 2024 ኣሎ ንምባል እዩ። ብዙሕ ነገራት እዩ ብዛዕባ ሃገር፣ ብዛዕባ ኤርትራ ዝኣክል ኣብ ሙሉእ ዓመት ተገበረ ኣብ ቁሩብ ደቃይቕ ጽብጽብ ኣቢልካ እዝን እዝን ምባል ኣሸጋሪ እዩ። ግን ብተኻእለ መጠን እቲ ብሓንሳእ ተጓዓዝናዮ ጉዕዞ ስለ ዝኾነ፣ ብሓንሳእ ዝረኣናዮ ስለ ዝኾነ፣ ኣብ ምንታይ እዩ እቲ ቀንዲ ቀንዲ ከነተኩረሉ ዝግበኣና ኢለ ትንክፍ ትንክፍ ንምባል እዩ ማለት እዩ። እዚ ብሓፈሻ ኣብ ናይ ወጻኢ ጉዳያትን ናይ ዘቤታውን ኢለ ኣብ ክልተ ምእንቲ ዕላልና ክቐልል ኣብ ክልተ ምቕል ኣቢለ ኣለኹ። በቲ ናይ ወጻኢ ጉዳይ ልጅምር ማለት እዩ። ሕጂ ኣብ ናይ ወጻኢ ጉዳያት ክበሃል ከሎ፣ እቲ ቀንዲ ገሌና እቲ ዘሰክፈና ብዓውታ ንዛረበሉ ኤርትራ ባዕላ ብድመረጸቶ ድዩ፣ በተን ብጸላእታ ተገበረ ሕርያ ኣብ ተነጽሎ ንብዙሕ ዓመታት ዝጸንሐት ሃገር እያ። ኣብዛ 2023 ግን ብዝያዳ ካብቲ ቅድሚኡ ዓመታት ንላዕሊ ብዝያዳ ማለት እዩ፣ ካብ ተነጽሎ ኤርትራ ወጽያ ካብ ርክባታ ምስፋሕ ኣብ ናይ ወጻኢ ጉዳያታ ብዙሕ ዝሰጎመትሉ ዓመታት ኮይኑ ተሰሚዕኒ። እቲ ተርኢናዮ እቲ ተገበረ እውን ንሱ እዩ ዘመላኽቶ ማለት እዩ። ስለዚ እዚ ክበሃል ከሎ ብዙሕ ነገራት እንድዩ፣ ጽብጽብ ኣቢልና ግን ክንሪኦ ከለና እቲ መጀመርያ ዓመት ጅምር ክትብል ከላ ኣብቲ መጀመርያ ኣዋርሕ ናይ ፕረዚደንት ኢሳያስ ናብ ኬንያ ምኻድ ዝገብሮ ምስ ኬንያ ብሓፈሻዊ ርክባት ተገበረሉ ንብዙሕ ኣንፈታት ዝተናኽፍ፣ ኬንያ ከዓ ሓንቲ ኣገዳሲት ሃገር ኣብ ቀርኒ ኣፍሪቃ ስለ ዝኾነ ኮይና እንዳመፀት ትመፅእ ኣላ። ስለዚ ብጣዕሚ ምስ ኬንያ ዝግበር ዘሎ ርክባት እናሰፍሐ ክኸይድ ብጣዕሚ ዝምስገን እዩ። ኣብ ርእሲኡ ከዓ እቲ ምስፋሕ ናይ ኤርትራ ዝብሎ ዘለኹ ርክባት ማለት እዩ። ከምኡ ትንክፍ ትንክፍ ንምባል ምስ ሶማልያ እውን በቲ በቲ ኢሉ ኣብቲ ወታደራቶም ኣብ ምስልጣን ድዩ ኣብቲ ብድሕሪኡ ዘሎ እውን ርክባት ምስ ኤርትራ ዋላ እቲ ኣብ ኤርትራ ኣብ ሶማል ዘሎ መሪሕነት ምስ ተቐየረ እውን ኣብ ንቡር ዓይነት ርክብ ዘሎ መስል ኣሎ ምስ ኤርትራ እሞ፣ ስለዚ እውን ጽቡቕ እዩ ክበሃል፣ ኣወንታዊ ክበሃል ዝኽእል። ምስ ሱዳን እንተኢልና ሱዳን ዓቢ ጸገሞም ነንሕድሕዶም ዝኾነ ዓቢ ርእስቲ ኣለዎም። ኤርትራ ከዓ ካብዚ ጉዳይ ናይ ሱዳን ምእንቲ ክትንጸል ከዚኣ ሽግር ከተምጻልና ዳ እምበር ተፈታሒ ኩነት እንዳበልካ ክግበር ጸንሐ ናይ maybe ናይ ብካልኦት ዓይኒ ነዚ ተሰጊሩስ በቲ በቲሉስ ኣካል ናይ ትፍታሕ ኮይናስ ምስ ክልቲኦም መራሕቲ እንዳመጹ ናብ ኣስመራ እንዳመጹ ይህን ይህን ዋላ ነንሕዶም ኣይተባህሉ ንዑ ደቀራርብ ዓይነት ምስ ካልእ ሸነኻት ዓለም ኣብ ካልእ ቦታታት ዝገብርዎ ዘለዉ ርክብ ንዑ እውን ዝሕግዝ እዩ። ብድሕሪኡ ከዓ ኣብ 2024 እውን ዝያዳ ኤርትራ ከም መዛዘሚት ሰላም ናይ ሱዳን ኮይና ዘይትመፀሉ ኣብነት የለን ማለት እዩ እሞ፣ ስለዚ ብጣዕሚ ንዓቶም ሰላም ፍጠረሎም። ኤርትራ ግን ምስ ብዛዕባ ናይ ወፃኢ ጉዳያትን ኣገባብን ክበሃል ከሎ ካብቶም ነቶም ስደተኛታቶም ክንቅበል ድልዋት ኢና ምባል ክሳብ ኣካል እቲ መፍታሕ ምዃን ኣብቲ መጀመርያ ዝብልዎ ነበሩ። መግለፅታት ዝወፅ ነበረ ብኣሜሪካ ኹን ብካልኦት ድዩ። እዚ ኣብዚ መወዳእታ ክንሪኦ ከለና ናይ ብሓቂ ናይ ኤርትራ ኣወንታዊ ኣቀራርባ ተባሂሉ ግለፀሉ ኣሎ። ስለዚ ዓቢ ሓገዝ እዩ ንኤርትራ፣ ንኤርትራውያን ነቲ ዝበሃል ዘሎ። ምስ ትንክፍ ንምባል ምስ ግብፂ እውን በቲ በቲሉ ፅዑይ ርክብ እዩ ዘሎ። እቲ ርክባት እቲ ኣብ መንጎ መራሕቲ ዝገብርዎ ዘለዉ ካልእን ገለን ክበሃል ከሎ ኣወንታዊ ክበሃል ዝኽእል። ንግዚኡ ንኢትዮጵያ ስግር ንበላ። ካልእ እውን ዋላ ምስ ስዑዲ ዓረብ እውን ፅቡቅ ርክብ እዩ ክበሃል ዝኽእል። እዚ ሕጂ ሒዞሞ ዘለዉ ስዑዲ ዓረብ ምስ ኣፍሪቃ ገለ ዝብል ኣገዳሲ ናይ ቁጠባ ንኣፍሪቃ ክጠቅም ዝኽእል ኣገዳሲ፣ ኤርትራ እውን ኣብኡ ተሳታፊት ኮይና ክትረአ ገለ ብጣዕሚ ፅቡቅ። ከም ጎረቤት መጠን ከዓ ቀንዲ ካብቶም ቀንዲ ተረባሕቲ ናይዚ ክንከውን እውን ተስፋ ግበረሉ ማለት እዩ። ስለዚ ኣወንታዊ ብዓብዩ ግን ኣብቲ ዲፕሎማሲ ናይ ኤርትራ ሲ ኣብ ክንዲ ኣብ ክባ ምስ ኩሎም ጎረባብታ ፅቡቅ ርክብን ፅቡቅ ኢንጌጅመንትን ዘለዎ ንምባል እዩ ማለት እዩ። ካብኡ ከዓ ርሕቕ ኢልና ብዛዕባ ምስ ራሻ ኹን ምስ ቻይና ኹን ተገበረ ዑደታት ዋላ እቲ ውፅኢቱ ኣብ ምንታይ እዩ፣ ረብሓ ንኤርትራ ሲ የርብሕ ድዩ ገለ ካብቲ ዝርዝሩ ድእቶ እንተኾነ እቲ ቀንዲ ገዳሲ እቲ ርክባት ምስፋሕ እቲ ናይ ዲፕሎማሲ ዓለም ከም ነፃ ዝኾነት ሃገር ኣብ ክንዲ ሓደ ብድበለካ ካልእ ብዝኣበየካ ዘይኮነሲ ዘይሻራዊ ዝኾነ ዲፕሎማሲ እዩ ዝብል ናይ ፖሊሲ ኣብቲ ሃገራዊ ቻርተር ዘሎ፣ ኣብቲ ፖሊሲ ናይ ኤርትራ እውን ከምኡ እዩ ዝመስል ማለት እዩ። ስለዚ ምስ ኩሉ ርክባት ምግባር ኩሉ ምዕራይ ተዳ ኮይኑ ፅቡቅ፣ ከምዚ ህዝቢ ኤርትራ እውን ከምዚ ይደልን ምሸቱ ሓደ ፈታዊ እዩ ሓደ ፀላኢ ገይሩ ዘቐምጠሉ ኣብነት የለን። እዚ ክበሃል ከሎ ምስቲ ምዕራባዊ ዓለም ዝበሃል ኣብ ኣውሮጳ ዘለዋ ሃገራት እዩ፣ ኣብ ምስ ኣሜሪካ ኹን ካናዳ ኹን እውን ብዙሕ ሓርፋፋት ነገራት ኣሎ። ግን እዚ እውን ከይተረፈ ናብቲ ንቡር ዝምለሰሉ እቲ ቋንቋታት እናተቐየረሉ ዝመፅእ ዘሎ ብሕልፊ እዚ ናይ ኣሜሪካ ናይ እገዳ ናይ ሳንክሽን እሱ እኳ ግን ኣብ ቦትኡ ኣሎ ኣይተኣልየን። ኣብዛ 2024 ክእለ ምእንቲ ኩላትና ንሳተፈሉ፣ ኩላትና ንገብረሉ ክህሉ እዩ። ግን ኣንፈቱ ግን ናብ ደሓን እንዳኾነ መፅእ ኣሎ። እዚ ከዓ ኣብቲ ዘየድሊ ረፅሚ፣ ዘየድሊ ምስዚ ናይ ውግእ ናይ ኢትዮጵያ ተተሓዘ ድዩ ምስ ካልእ ኣጋዲድዎ ዝፀንሐ፣ ምስኡ እውን ክሳብ ዝሓለፈ 23 ዓመት ዘይኣመንሉ ናይ ኣልጀርስ ኣግሪመንት ፅቡቅ ገይሮም ዘይተኸላኸልሉ፣ ሕጂ ንመጀመርያ ግዜ እምነትና ንሱ እዩ፣ ንሱ ክኽበር ኣለዎ ምባሎም ነቲ ልኡላውነትና ዝሕግዝ እዩ። ነዚ ካብ ኢትዮጵያ ዝመፅእ ዘሎ ዓጀውጀው ዝሕግዝ እዩ። ካብኡ ውፅእ ኢልና ናብ ኣፍሪቃ ተተመሊስና፣ እቲ ቀንዲ ዓብዪ ኣርእስቲ ክኸውን፣ ኢንፋክት ዓቢ ዓወት ክቁፀር ዝግባእ ናይ ኢጋድ ኤርትራ ኣብ ቦታ ኣባልነታ ሓዲሳ ተመሊሳ ኣላ። ድሕሪ 16 ዓመት እዩ ዝኸውን ዘሎ፣ ነዊሕ ግዜ እዩ። እዚ ከዓ ብሕርያ መንግስቲ ኤርትራ ድዩ ዋላ ካልእ ጉድነታት ብዘምፅኦ፣ ወያነ ኣብ ስልጣን ከለዉ ድዩ፣ ናይ ጉዳይ ናይ ሓያላት ናይ ዓለም ድዩ፣ ካልእ ናይቲ ዞባና ተገብረ ድዩ? ስለዚ ብዙሕ ኣብቲ ግሉፅነት ስለ ዘየለ እውን፣ ህዝቢ እውን ፅቡቅ ገይሩ ስለ ዘይንገሮ፣ ንምንታይ እያ ወፅያ፣ ንምንታይ እያ ትምለስ ዘላ እውን ምእንቲ ንፅር ክብል ፅቡቅ ነይሩ ህዝቢ ኤርትራ ተትፈልጦ። ግን በቲሉ በቲሉ እቲ ምፅንባርን ምሕዋስን ርክባት ምስፋሕን ኩሉ ግዜ ፅቡቅ ይበሃል ከሎ ከም ዓወት ክቁፀር ኣለዎ እሞ፣ እንኳዕ ኣብዚ ከም ዝገበሮ ይመልኣሉ ዘብል እዩ ማለት እዩ። በዚታት እውን ተመሳሳሊ ክበሃል ይኽእል ምስ ኣፍሪካን ዴቨሎፕመንት ባንክ ተገይሩ ዘሎ ስምምዕ፣ እቲ ፕረዚደንት ናይቲ ባንክ እውን መፂኡ ኣብ ዑደት ዝገበረሉ ብኤርትራ ድመስከሮ ብጣዕሚ ኣወንታዊ ዝኾነ ነገራት፣ እንኳዕ ቋንቋ ከምኡ ኮነ፣ እንኳዕ ኤርትራ ብኡ ትፍለጥ። ኣብቲ ናይ ዲፕሎማሲ ዓለም ሲ እቶም ኤርትራውያን ንብሎ ጥራሕ ዘይኮነስ እቶም ዘይኤርትራውያን መፂኦም ክምስክሩ ከለዉ ከም በዓል ንሱ ዘለዎ መዝነትን እቲ ምስኡ ተፈጢሩ ዘሎ ምሕዝነት ናይ ሓገዝ ንኤርትራ ዝኸውን፣ ምናዳ ኣብዚ ናይ ፀዓት ዘተኮረ ስለ ዝኾነ፣ ኣብ ከባቢ ደቀምሓረ ክትከል ተባሂሉ ዘሎ እቲ ሜጋዋቴጅ ናይ ኤርትራ ቁሩብ ክከብድ ዝኽእል፣ ብዙሕ ኣወንታዊ ነገራት ተፈፀመላ ዓመት ምዃና ናይ ብሓቂ ዝሕጉስ እዩ። ምክንያቱ ከምዚ ክንርኢ ስለ ዝደሊ ኢና ከዓ ኩሉ ግዜ እዚታት ክግበር ኣለዎ፣ እዚታት ክኽፈት ኣለዎ፣ እዚታት ዝብል ጠለባት ኩሉ ግዜ ዝመፅእ ነበረ። ስለዚ ፅቡቅ ክረአ ከሎ ከዓ ፅቡቅ ክንብል ክንክእል ኣለና ማለት እዩ። ብዙ እውን ተመሳሳሊ ምስ ሕቡራት ሃገራት፣ ምስ ዩናይትድ ኔሽንስ ትግበር፣ ምስቲ ናይ ዴቨሎፕመንት ጎልስ፣ ናይ ምዕባለ ውጥን ተገይሩ ዘሎ ክሳብ 2030፣ ከምቲ ናይ 2000 ነበረ ሚሌኒየም ጎልስ ዝበሃል፣ ኣብ ኤርትራ እውን ብተመዛማዲ መገዲ ኣብ ትምህርቲ ድዩ ኣብ ጥዕና ድዩ ደሓን ዝኾነ ውፅኢት ዘምፃትሉ፣ ኣብዚ እውን ከተምፃሉ ትኽእል መገድታት እዩ። ስለዚ እቲ ተሓጋጊዝካ ድግበር፣ ከፋፊትካ ድግበር፣ ተረዳዲእካ ድግበር ምዕባለታት፣ ሃገርና እውን ናብኡ ገፃ ኢዳ ተስፍሕ ኣላ ምባል ናይ ብሓቂ ከም ዓወት ዝቑፀር እዩ። እንታይ ደኣ ጎዲሉ ክበሃል ከሎ፣ ብሓፈሻ ኣብቲ ናይ ወፃኢ ጉዳያት ክረአ ከሎ፣ ዜሩ ዜሩ ምስ መን ኢና ንተዓራረኽ፣ ምስ መን ኢና ዘይንተዓራረኽ፣ እቲ ጉዳይ ክፈልጦ፣ እቲ ሽግር ክፈልጦ፣ ህዝቢ ክሕበሮ ክኽእል ኣሎ ማለት እዩ። ሕጂ እቲ ሓበሬታ ኩሉ ግዜ መንግስቲ ደኣ እሞ ሕብር እንድዩ፣ ዜናታት ወፅእ እንድዩ፣ ምክትታል እዩ ዘድሊ ገለ ኢልካ ክግደፍ ይኽእል ይኸውን ወይ ከዓ ግን ህዝባዊ ተሳትፎ ማለት ይህን ይህን ትበሃለሉ ባይቶታት ምፍጣር ማለት እዩ። ይህን ይህን ትበሃለሉ ናይ ትካላዊ ዝኾነ ዓይነት ኣሰራርሓ ምትእትታው ማለት እዩ። ክትዕ ድግበረሉ፣ ነፃ ኮንካ ከይተሰከፍካ ትገብረሉ፣ እዚ ባይታታት እዚ ጎዲሉ ዘሎ። ግን በዚ ሓደ ወገን ፀጋታትና እንዳፀብፀብና፣ በዚ ወገን ከዓ ተረፊ ዘሎ ከዓ ደሓን እንተተሪፉ እውን ከነርክበሉ ዝብል መንፈስ ስለ ዝኾነ፣ ብድሆታት ተሰጊሩ ተስፋ ዝህበና ነገራት ኣሎ ክበሃል ከሎ፣ ንከምዚ እውን ህዝቢ እውን ክሳተፎ ክኽእል ኣለዎ፣ ክሰርሓሉ ክኽእል ኣለዎ፣ ክሓትት ክኽእል ኣለዎ። ናብኡ ነዚ እንተ ደኣ ተወሲኹሉ እቲ ናይ ወፃኢ ጉዳያት ኣተሓዛ ብጣዕሚ ዕዉት ዓመት 2023 ነጥበ መቐይሮ ግዲ ክትከውን እያ። እቲ ናይ ወፃኢ ዓወታት ከዓ እስከ ነቲ ናይ ውሽጣዊ ዘሎ ፀገማት ናይ ቁጠባ ድዩ ናይ ፖለቲካዊ ፅልዋ ገይሩሉ ሲ ናብ ንቡር ናብ ራህዋ ንምለሰሉ መገድታት እውን ክተሓዘሉ ዝኽእል ኸውን ዝብል ተስፋታት ኣሎ። ሕጂ ናብ ናይ ውሽጥና ክበሃል ከሎ ወይ ከዓ እቲ ኣብ መንጎ ህዝብና ዘሎ፣ ኣብ ደገ ዘለና፣ ኣብ ውሽጢ ዘሎ ብሓፈሻ ክረአ ከሎ ኣብቲ ስኒት ናይ ኤርትራውነትን ካልእን 2023 ፍልይ ዝበለት ዓመት ምንባራ መቸም ዘዛርብ ኣይኮነን። ግን ብድሆን ተስፋን ኢና ንብል ዘለና። ብዙሕ ብድሆታት እዩ ተሰጊሩ ብዛ 2023። እዚ ከዓ ኣንፃር እቲ ፀረ ኤርትራውነት እየ ዝብሎ። ነቲ ኤርትራውነት ከም ፀላኢ ጌርካ ክሰዓር ከም ዘለዎ ጌርካ ተፈተነ ሃቐነታት ገሊኡ ንኤርትራ ዘፀብቕ ዝሕግዝ ዘሎ መሲልዎ ክኸውን ይኽእል እዩ። መብዛሕትኡ ግን ምስቲ ናይ ትግራይ ተተሓሓዘ፣ ምስቲ ናይ ኢትዮጵያ ተተሓሓዘ ሕልኽልኻት ዘጋጠሞ፣ እቲ ንኤርትራውያን ካልእ ክትገብሮም ክትስዕሮም ካብ ዘይከኣልካስ ዋላ ፌስቲቫሎምን ሓድነቶምን ንዘርገሎም እቲ ኤርትራን ኤርትራውነት ይፀላኢና ኢልካ ዝተገበረ ሃቐነታት ብሓንሳብ ዝሕለፍናዮ ስለ ዝኾነ ኣይድገምን ይኸውን ኣብ 2024። ግን ሓደ ጽቡቕ ነገር ዘምጽእ ተሎ እቲ ብጣዕሚ እቲ ደጋፊ ተቃዋሚ ከይበለ ኩሉ ብኤርትራ እንተመጺኹም ብሓንሳእ ኢና ዝብል ክሳብ ሕጂ ሽዑ ዋላ ኣብቲ በዓላት ኣብ ወርሒ 7 8 ዝጀማመረ ክንደይ ህኮትን ደም ምፍሳስን ሓዊ ምቅጻልን ገለ ነበሮ። እቲ ኤርትራዊ ኣለና፣ እቲ ኤርትራውነትና ከም ኤርትራውያን ኮይና ሓሳብና ክንገልጽ፣ ከም ኤርትራውያን ኮይና ክንነብር፣ ከም ኤርትራውያን ኮይና ብዛዕባ ሃገርና ብዛዕባ ድሌትና ክንዛረብ ዝኽልክለና ኣይክህሉን እዩ ዝብል ዘምጽኦ መንፈስ ክሳብ ሕጂ ይቕጽል ኣሎ። ቀዳመ ሰንበት ከይሕልፍ ክሳብ ወርሒ 12 በጺሕና ኣለና። ብናይ ራብዓይ ግንባር ክብል ድዩ፣ ናይ ዋልታ ክብል ድዩ፣ ካልእ ክብል ድዩ፣ ደሚሩ ተደማሚሩ ግን ኤርትራን ኤርትራውነትን ክብ ዝበለላ ዓመት እያ እሞ ነይራ። ብጣዕሚ ዝሕጉስ እዩ። እዚ ማለት ሓንቲ ተሓሳስባ ሓንቲ ፍልልይ ዘይብሉ ኮይኑ ይኮነን፣ ግን ኣብ ኤርትራውነት ግን ናይ ብሓቂ ሰሚሩ ኣሎ እሞ ብጣዕሚ ዝሕጉስ እዩ። ሕጂ ካብ ቅድሜና ዘሎ ተስፋ ዝግበረሉ ንሕና እውን እቶም ዝተረፍና እንታይ ኢና ንመጻኢ እንታይ ኢና ንሓስብ? ኤርትራ ኔክስት ንብል ኣለና ገሌና። እቲ ኔክስት ዝበሃል ዘሎ እንታይ እዩ ክሕሰበሉ ዝግብኦ እንተ ኮይኑ ሃገራውነት እዩ፣ ናይ ዕርቂ መንፈስ እዩ፣ ሰላማዊ ምስግጋር እዩ። እዚአን እየን ከዓ እተን ስዒረን ዘለዋ። ሃገራውነት ስዒሩ፣ ናይ ዕርቂ መንፈስ ስዒሩ፣ እቲ ድመጽእ ተሪፍና ዘሎ ከዓ ናይ ሰላማዊ ምስግጋር ከዓ ተስፋ ከም ዘለዎ ዘርእየና ዓመት እያ ማለት እዩ። ሕጂ በመንጽሩ እንታይ እዩ? እቲ ብሓይሊ እየ፣ ብሓዊ እየ፣ ብህውከት ገይረ እየ፣ ክግልብጥ እየ፣ ውግእ ሕድሕድ ዋላ ይለዓል ይኹን፣ ደም ተፋሲስካ ኹን፣ እዚ ኤርትራን ኤርትራውነትን ካብ ስሩ ክመሓው ኣለዎ ዝዓይነቱ መንፈስ ዝጸንሐ እሱ ተሳዒሩ እዩ። እሱ ኸዓ ተስፋታቱ ኣብቶም ተጻባእቲ ናይ ኤርትራ እንተ ጸኒሑ፣ ዋላ እቶም ተጻባእቲ ናይ ኤርትራ እውን ኣብቲ ኤርትራ ንኤርትራ ድሕግዝ ኣብቲ ልኡላውነትን ኣብቲ ፖለቲካዊ ውሽጢ ጉዳይ ናይ ጉዳይና ናይ ውሽጣና ደይ ምትእትታው ኣብኡ ዝረዓሙ እዩ ዝመስል ዘሎ። ስለዚ እቲ ኣጀንዳ ናይ ንብዙሓት እውን ኣሰኪፉ ነይሩ ክኸውን ይኽእል እዩ፣ ግን በቲሉ በቲሉ ክውንነት ዘይነበሮ ስለ ዝኾነ ተሳዒሩስ ኣብ 2024 ኮሚታት ኣጀንዳታት ኣይክመጽን እዩ ማለት ኣይኮነን። ግን ናይ ብሓቂ ተበድሃሉ እዚ ዝብሎ ዘለና ሃገራውን ዕርቃውን ይህን ምሂንን መመሊሱ ዝረጉደሉ ዓመት ምዃኑ ዓብ ዓብ ነገር ዓብ ጌርካ ክስመረሉ ዘለዎ እዩ። እዚ ግን ዜሮ ዜሮ ትገድስ እቲ ህዝብና ውሽጢ ሃገር ዘሎ ከመይ ይነብር እዩ፣ ቁጠብኡ፣ ናጽነቱ፣ ካልእ ኩሉ ህይወት እዩ ማለት። ስለዚ በቲ በቲሉ ነቲ ርግኣት ሓደ ሰላምን ርግኣትን ቀንዲ ቀንዲ ገዳሲ ንሱ እዩ። ካብኡ ንላዕሊ ከዓ እቲ ናይ ቁጠባዊ ህይወትን ናይ ጥዕናን ናይ ካልእን ናይ ምምሕያሽ ክግበረሉ ተራ ኮይኑ፣ እዚ ኣብ ደገ ዝተራእየ ዘሎ ስጥመት ዘለዎ፣ ኤርትራውነት ዘለዎ፣ ሃገርናውነት ዘለዎ ሓይሊ ንዕኡ ጠዊኻ ኣብ ማእከል እቲኻ ኣካል ናይቲ ብዙሕ ባዕሉ ክፈትሓሉ ዝኽእል እቲ ህዝቢ ማለት እዩ። ነቲ ቁጠባ ከፊትካ ድዩ ነቲ ገለ ብዙሕ ዝግበረሉ ነገር ኣሎ። ኣብኡ ኢኻ እቲ ተስፋ ዝበሃል ዘሎ። ሕጂ እቲ ከምዚ መንፈስ ተቐጺሉ ድሓን ዝኾነት 2024 ከም ትህልወና ዘጠራጥር ኣይኮነን። ዜሩ ዜሩ ህዝቢ እጅግኡ ሰብሲቡ ብዛዕባ ሃገሩ ኣብ ዝሓስበሉ እዋን ባዕሉ ዝምልሶ ባዕሉ ዘምጽኦ ብዙሕ ሕውየት ስለ ዘሎ እምነትና ኣብ ህዝብና ክበሃል ከሎ ከዓ እዚ እዩ እቲ ምሸቱ። እቲ ንኻልኦት ንገድፈሎም ምስ ካልኦት ተሻሪኽና መንግስቲ ክንግልብጥ ኢና ገለ ዝብል ኣጀንዳ ግን ንሓንሳእን ንሓዋሩን ተሳዒሩ ክኸውን ይኽእል። ስለዚ ዜሩ ዜሩ ኣብ ናይ ብዙሕ ክትንተን ስለ ዝኽእል ብዛዕባ ሃገር ኣብ ቁሩብ ደቃይቕ ጽሙቕ ኣቢልካ ምዝራብ ዕርዩ ኣሸጋሪ እዩ። ከመይ ሓሊፉ ኢልካ ዝጸንሕ ምግባር ግን ከምዚ ኩላትና ክንሰማማዓሉ ንኽእል ኣብቲ ናይ ወጻኢ ብዙሕ ነገራት ዝተገብረ ነገር ኣሎ። ሓንትን ከተዛርበናን ከተሰክፈናን ዝግባእ ጉዳይ ናይ ኢትዮጵያ እዩ። ኢትዮጵያ ከዓ ኣብቲ መጀመርያ እዚ ኩሉ ዝሓለፈ 5 ዓመት ኣብ ደሓን ዝኾነ ሽርክነት ጸኒሑ፣ ሕጂ ወያነ ካብቲ ግብረ ሽበራውያን እዮም፣ ቴሮሪስት እዮም ተባሂሎም ካብ ኢትዮጵያ፣ ካብ ፌደራል መንግስቲ ኢትዮጵያ ተኣልዮምሉ ነበሩ። ሕጂ ብዕሊ ይቕረ ተባሂሉሎም ተመሊሶም ኣብ ዝገብርሉ ብዙሕ ኣሉታዊ ዝኾነ ነገራት ንርኢ ኣለና ማለት እዩ። ሕጂ እዚ እቲ ድልየት ናይ ኣብይ ኣሕመድ ድዩ ናታቶም ደምፆ ድዩ ቀስ ኢልካ ክረአ ይኽእል እዩ። ግን ዝኾነ ኮይኑ ግን ናይ ኢትዮጵያ ጉዳይ ምስዘን ኩለን ሃገራት ዝፀብፀብናዮ ንረኣይኻ ዘሕዝን ናብቲ ኣሉታዊ ወገኑ ዝኸደሉ እዩ። ግን ብዓቢኡ ከዓ እዚ ዓጀውጀው ናይ ኣብይ ኣሕመድ ኣብቲ መወዳእታ ምናዳ ደምፅኦ እቲ ድፍረት ንኤርትራውነትን ንልኡላውነት ኤርትራን ናይ ባሕርናን ካልእን ዘምፅኦ ኣብቲ ውሽጢ ኢትዮጵያ ተዓዊቱ ኣሎ ክበሃል ኣይክእልን እዩ። መስሓቕ ቆልዑት ኮይኑ ተሪፉ ኣሎ፣ ዓጃው ኮይኑ ተሪፉ ኣሎ። ኣብ እቲ ልኡላውነት ናይ ኤርትራ እውን ክደፍረሉ ዝኽእል መገድታት ዓቕምን ክእለትን እውን የብሉን። ሽርክነት ናይ ካልኦት ገይሩ ሰበባ ከየምፃልና ዝበሃል ነገር ተሎ ከዓ ብሕልፊ ብሕልፊ ኣብ እቲ ምስ ሕብረት ኣፍሪቃ፣ ኣውሮጳ ድዩ ብናይ ኣፍሪቃ ድዩ ብኣሜሪካ ድዩ ገለ ዝበሃል ከምኡታት ዝበሃል ተስፋ ዘለዎ ዓይነት ወይ ከዓ ናብኡታት ዝመርሕ ነገራት ስለ ዘየለ፣ ንሱ እውን ኣብ ቦትኡ ተመሊሱ ፍታ ተዋፅኦ ምስ ሰላም ምስ ኤርትራ ገይሩ ዝኣትዎ ዝኸደላ ዓመት ክትኸውን 2024 ተስፋ ንገብር። እዚ ከዓ መሊሱ ልክዕ ከምቲ ስምረት ናይ ኤርትራውያን መሊሱ ዘደንፍዖ፣ እዚ ኣንፃር ኤርትራውነት ተገብረ፣ ኣንፃር ፌስቲቫላትና፣ ኣንፃር ኣብ ዲያስፖራ ዘሎ ህይወታት ተገበረ ፈተነታት፣ እዚ እውን ምስኡ ብተዛማዲ ነቲ ኤርትራውነት መሊሱ ሓፍ ኣቢልዎ፣ መሊሱ መዓንጡ ሸጥ ከም ዘብል ገይርዎ እንድዩ። ስለዚ ድሓን ዝኾነ ብድሆ ናቱ እውን ፅቡቅ ነገር እውን ኣለዎ ማለት እዩ። ስለዚ በዚ ኢሉ በዚ ኢሉ ዋላ ምስ ኢትዮጵያን ኢትዮጵያውያንን ዝግበር፣ ህዝብና እውን ኣብኡ ስደተኛ ኮይኑ ድዩ ካልእ ኮይኑ ጌና ዝነብረሉ ሃገር ስለ ዝኾነ፣ ጎረቤትና ስለ ዝኾነ፣ ተኻእለ መጠን ኣብ ንቡር ዝምለሰሉ፣ ኣብ ሰላማዊ መገዲ ዝምለሰሉ፣ ካብቲ ህዝባዊ ዲፕሎማሲ ትሒዝካ ካብቲ መንግስታዊ ዝግበር ናብ ሰላምን ምርግጋእን ዝኸይድ ንኤርትራ ጠቕማ ንምሸቱ እውን ንኢትዮጵያ እውን ዝጠቕማ ማለት እዩ። እዚ ዘይዋፅኦም ዝፈተንዎ ዝሓለፈ ብወያነ ኣቢልካ ድዩ ዋላ ሕጂ በቲ ፌደራል መንግስቲ ግን ተማሂሮም ዝኾኑ ተስፋ ንገብር። እንተደይኮነ ኸ? ስለዚ እንተዘይኮነ ከዓ ኩሉ ግዜ ተረጋግአት ኤርትራ እንተ ደኣ ኣላትና፣ ሰላም ዘለዋ ኤርትራ እንተ ደኣ ኣላትና፣ ህዝባ እውን ኣብ ክንዲ ንስደት ዘምርሕ ኣብ ዓዲ ኮፍ ኢሉ ስርሑ ፈጢሩ ዝነብረላ ሃገር እንተ ደኣ ኣላ፣ ዋላ ሓንቲ ካብ ወፃእ ዝመፅእ ካብ ጎረቤታት ዝመፅእ ስክፍታታት እውን ኣይክህሉን እዩ። እዚ ክህሉ ተኮይኑ እንታይ ንግበር ይብል ከዓ ኣብቲ እሂን ምሂን ናይ 2024 ክቕፀል እዩ ማለት እዩ። ስለዚ ኣብዛ ተስፋ እንተ ደኣ ክንብል ኮይና ኣብ ምንታይ እዩ እቲ መዐቀኒኡ? ከመይ ጌርና ኢና እዚ ተስፋ ንደልዮ ዘለና ይመፅእ ኣሎ ክንብሎ ንኽእል? ገለ ገለ ኢና ብዙሕ ኣንፈታት እንታይ ስለ ዝረኣና ኢና፣ እንታይ ኢና ክንርኢ ዘለና? ዋላ ስለ ዘይረኣናስ ዋላ ምእንቲ ክንሪኦ እንታይ ክኸውን ዘሎ ክበሃል ከሎ ብዙሕ መዐቀኒታት ክህልዎ ክእል ይኸውን እዩ። ገሌና ትግባረ ናይ ቅዋም ንብል፣ ገሌና ካልእ ንብል ንኽእል ኢና። ዝኾነ ኮይኑ ግን ንቡር ክበሃል ከሎ እቲ ተገደደ ተገደደስ ኣብቲ ሃገራዊ ቻርተር ናይ ህግደፍ ዘሎ ከይተረፈ ዘሎ ነጥብታት ዋላ ንሱ እውን ኣብ ግብሪ ኣብ ምውዓል ዝግበረሉ መገድታት ምንዳይ ማለት እዩ። ምክንያቱ ንሱ እውን ተወንዚፉ እዩ ዘሎ። እቲ ህዝባዊ ግንባር ዲሞክራስን ፍትሕን ንብል ኣብታ ዲሞክራስን ፍትሕን ጌና ኣይዓሰለን ኣሎ። ስለዚ ህዝቢ ከዓ ነዚ ክኸውን ምእንቲ ድፍኢት ዝገብረሉ ዓመት ክህሉ፣ እዚ ክትገብር ተኾንካ ግን ብስኒትን ብምርድዳእን እስከ ኣነ እውን ንስኻ እሞ ስምዓና ኣነ እውን ንዓኻ ሰምዓካ እንዳበልካ ዝግበር ፖለቲካዊ ፅገና እዩ ማለት እዩ። እዚ ከዓ ልክዕ ከምቲ ናይ ወፃኢ ጉዳያት ህዝቢ ፖለቲካ ፓብሊክ ዲፕሎማሲ እንዳገበረ ወኪል ሃገሩ ኮይኑ ዝዛረበሉ፣ ልክዕ ብዛዕባ ኤርትራውያን ምጥባቕ እውን ልክዕ ከምኡ እዩ። ኣምባሳደር ናይ ኤርትራውያን ምዃን ማለት እዩ። ኣምባሳደር ሃገር እንተ ደኣ ኮይና ብዛዕባ ሃገርና ክንጣበቕ ኢና፣ ብዛዕባ ሃገርና ኣብ ዓለም ከም ኩሉ ዓይና ንብል እንተ ደኣ ኮይና ብዛዕባ ኤርትራውያንን መሰሎምን ከዓ ከምኡ ዓይነት ጌርና ክንሪኦ እዩ እቲ ንኩላትና ዘድሊ ፃውዒት ማለት እዩ። ዝኾነ ኮይኑ ግን እዚ ኩሉ ተደሚሩ ኣገዳሲት በዳሂት ዓመት ተስፋ ብዘለዎ መገዲ ትውዳእ ስለ ዘላ ዮሃና ክበሃል እውን ይኽእል እዩ። እዚ ተሪፉ ዘሎ ብሓንሳብ ኮይና ንኸዶ፣ ብሓንሳብ ኮይና ንሪኦ ስለ ዝኾነ፣ ስለዚ ርሑስ ሓድሽ ዓመት ነቲ ኣብ ውሽጢ ዘሎን ኣብ ወፃኢ ዘሎን ህዝብና፣ ብሕልፊ ብሕልፊ ከዓ ንሓይልታት ምክልኻል ኤርትራ፣ ነቲ ሃገር ኣውሒሱ ኣብ ሃገር ምህናፅ ዘሎ መንእሰይ ወለዶ እንቋዕ ብሰላም ካብ 2023 ናብ 2024 ኣሰጋገረካ እንዳበልኩ፣ ብኩሉ መዳያቱ ህዝብና ምእንቲ ክረህዎ፣ ዝሓሸ ዓመት ምእንቲ ክኾነልና፣ ንኩሉ ትምኒታት ኣብ ስደት ዘሎ፣ ኣብ ቅልውላው ዘሎ፣ ሃገሩ ተመሊሱ ሃገር ዝሃንፀሉ፣ ይህን ምሂን ዝበሃለሉ፣ ስድራ ቤታት ዝተሓቋቐፉሉ ዓመት ክኾነልና እንዳተተስፈኹ፣ ፅን ኢልኩም ስለ ዝሰማዕኩምኒ የቐንየለይ። ርሑስ ሓድሽ ዓመት።